ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ ዞባ ማእከል ኣብዚ ዓመት እዚ ልዕሊ 6,000 ዜጋታት መሬት ጤሳ ተዓዲሉ። ኣብ ንኡስ ዞባ ዒላ በርዒድ ንጥፈታት ሰራሕተኛታት ተሃድሶ ዓዲ ንምድንፋዕ ተዘትዩ። ክፍሊ መዋልዳን መወከሲ ሆስፒታል ባረንቱ ሰዓታት እትህቦ ኣገልግሎት ኣስፊሓ። ካብ ካሜሩን ዝተጨውዩ 80 ተምሃሮ ናጻ ከም ዝተለቁ ተገሊጹ። እስራኤል ነቲ ብሩስያ ንሶርያ ዝተዋህበ S-300 ዝተሰምየ ጸረ ሚሳይል ከተጥቅዖ ምዃና ኣጠንቂቓ። ዜና ብዝርዝር። ኣብ ዞባ ማእከል ኣብ ዝሓለፈ 10 ኣዋርሕ ብዝተኻየደ መስርሕ ዕደላ ጤሳ 2,254 ደቂ ኣንስትዮ ዝርከቦም ልዕሊ 6,000 ዜጋታት መሬት ጤሳ ተዓዲላ። ኣብ ምምሕዳር ዞባ ማእከል ሓላፊ ጨንፈር መሬትን ማይን ኣቶ መኮነን ማኢል ብዛዕባ እቲ ዝተኻየደ መስርሕ ዕደላ ጤሳ ኣመልኪቱ ንኤሪና ብዝሃቦ ሓበሬታ፣ ብእቲ ኣብ ኣዋጅ ቁጽሪ 5894 መሰረት ዝተገብረ መስርሕ ብሓያል ምትሕብባር ኣመሓደርቲ ንኡሳን ዞባታት፣ ምምሕዳራት ከባብን ሽማግለ ጤሳ ዓድን ከም ዝተፈጸመ ተፈሊጡ። ዛጊት መስርሕ ዕደላ መሬት ጤሳ ኣብ ጻዕዳ ክርስትያን፣ ዓዲ ገብሩ፣ ዕናጉዶ፣ ዓዲ ራዕዳ፣ ዓዶም ዘማት፣ እምበይቶ፣ ላጉየን፣ ዓዲ ባዃዃይን በለዛን ከም ዝተኻየደ፣ ዓድታት ዓዲ ራዕዳ፣ ዓዶም ዘማትን እምበይቶን ድማ ካልኣይ ግዜ ከም ዘካየዳ ብተወሳኺ ሓቢሩ። ኣቶ መኮነን ኣስዒቡ፣ መስርሕ ምዕዳል ጤሳ ኣብ ዓድታት ንኡስ ዞባ ሰረጅቓ፣ ኳዜን፣ ዛግር፣ ኣፍደዩን ጸሓፍላምን ዝቕጽል ምዃኑ ብምግላጽ፣ ካልኦት ዓድታት እውን ካብ ሚኒስትሪ መሬት፣ ማይን ኣከባብን ዝተወደአን ዝተኸለለን ውጥን ምስ ተረከባ ከካይዳ ምዃነን ተገሊጹ። ኣብ ንኡስ ዞባ ዒላ በርዒድ ሰራሕተኛታት ተሃድሶ ዓዲ ኣብ ውሽጢ ሕብረተሰብ ዝኽሰቱ ማሕበራዊ ሽግራት ኣለልዮም ብምጽናዕ፣ ዜጋታት ተጠቀምቲ ጸጋታት ከባቢኦም ክኾኑ ኣበርቲዖም ክሰርሑ ሓላፊ ቤት ጽሕፈት ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ ዒላ በርዒድ ኣቶ ተስፋ ጊዮርጊስ ስእለ ኣዘኻኺሩ። ኣብቲ ሰራሕተኛታት ተሃድሶ ዓዲ ከምኡውን መሻርኽቲ ኣካላት ዝተረኽብሉ ኣብ ኤደን ዝተኻየደ ገምጋም፣ ጽጉማት ዜጋታት ብሓፈሻ፣ ስንኩላን ከኣ ብፍላይ፣ ተኻፈልቲ ናይቲ ኣብ ሕብረተሰቦምን ከባቢኦምን ዘሎ ጸጋታት ክኾኑ ተራ ሰራሕተኛታት ተሃድሶ ዓዲ ክዓዝዝ መተሓሳሰቢ ቀሪቡ። ኣብዚ ዓመት እዚ ኣብቲ ንኡስ ዞባ ንስንኩላንን ኣለይቲ ስንኩላንን 580,000 ናቕፋ ዝወደአ 29 ዓረብያ ፈረስ ከም ዝተዓደለ፣ ከምኡ እውን መቐጸልታ ናይዚ መጽዓኛ ዓዲካ ናይ ምጥያሶም መደብ ኣብ ቀረባ ግዜ ክትግበር ምዃኑ ኣብቲ ኣጋጣሚ ተገሊጹ። ብዘይካዚ 927 ስድራ ስዉኣት ስሩዕ ናይ ደበስ ኣገልግሎትን ኮማዊ ደገፍን ከም ዝግበረሎም፣ ተኣለይቲ ሓርበኛታት ስንኩላን ኲናት ምሉእ ማሕበራዊ ኣገልግሎትን ካልእ ሓገዝን ከም ዝረኽቡ፣ ጽጉማት ተምሃሮ ካብ ትምህርቶም ከይሰናኸሉ ድማ ገንዘባውን ዓይነታውን ሓገዝ ከም ዝግበረሎም ተሓቢሩ ኣሎ። ንስንኩላንን ደቂ ኣንስትዮ ዝኣልያ ስድራ ቤታትን ዝግበር ሓገዝ ኮማዊ ሰረት ንምትሓዙን ዝካየድ ዘሎ ስራሕ ዘተባብዕ ፍረ ይህብ ከም ዘሎ፣ በብከባቢኡ ናብ ማሕረስ ጻህያይን ምእካብ ምህርትን ዝውደብ ዘሎ ወፍራታት ድማ ኣካል ናቱ ምዃኑ ተገሊጹ። ኣብ መወዳእታ፣ ኣኼበኛታት ማሕበራዊ ድሕነት ዜጋታት ንምርግጋጽን ንምውሓስን ጻዕርን ምውህሃድን ናይ ኩሎም መሻርኽቲ ኣካላት ክዓዝዝ፣ ንሰራሕተኛታት ተሃድሶ ዓዲ ድማ ስልጠናታት ክወሃብ ተላብዮም። ክፍሊ መዋልዳን መወከሲ ሆስፒታል ባረንቱ ሰሙን ሙሉእ ናይ 24 ሰዓታት ኣገልግሎት ይህብ ከም ዘሎ፣ እዚ ድማ ኣብቲ ጥዕና ነፍሰ ጾራትን ዕሸላትን ንምውሓስ ዝካየድ ጻዕሪ ዓብዪ ኣስተዋጽኦ ከም ዘለዎ ተገሊጹ። ሓላፊ እቲ ክፍሊ ዶክተር ታሚት እስቲፋኖስ ንኤሪና ብዝሃቦ ሓበሬታ፣ ኣብቲ መወከሲ ሆስፒታል ካብ ሙሉእ ዞባ ጋሽ ባርካ ንዝመጻ ነፍሰ ጾራት ብስሩዕ ኣገልግሎት ከም ዝወሃብ ብምግላጽ፣ ምስ ጥንሲ ዝተኣሰሩ ውሽጣዊ ሕማማት ምሕካም፣ ቅድሚ ሕርሲ ዝረኣዩ ዘይንቡራት ተርእዮታት ምክትታል፣ ክሓርሳ ንዝመጻ ነፍሰ ጾራት ብንቡርን መጥባሕትን ምግልጋል፣ ዝውለዱ ዕሸላት ምኽታብን ረብሓታት ውጥን ስድራ ቤት ነዴታት ምስትምሃርን ካብቶም ቀንዲ ዝወሃቡ ሕክምናዊ ተግባራት ምዃኖም ተገሊጹ። እዚ ብክልተ ዶክተራት ከምኡውን ብርክት ዝበሉ ነርሳትን ካልኦት ሞያውያንን ኣገልግሎት ዝህብ ዘሎ ክፍሊ፣ ኣብዚ ዓመት እዚ ክሳብ መወዳእታ ወርሒ ጥቅምቲ ልዕሊ 1000 ነፍሰ ጾራት ኣብቲ ሆስፒታል ከም ዝተገላገላ፣ ልዕሊ 200 ካብኣተን ድማ ብመጥባሕቲ ከም ዝሓረሳ ዶክተር ታሚት ብተወሳኺ ኣረዲኡ። ንሱ ኣብ መወዳእታ፣ ኣደ ምሉእ ጥዕና ሃልይዋ ጥዑያት ዜጋታት ከተፍሪ፣ ብፍላይ ድማ ኣብ እዋን ጥንሲ ኣድላይ ክትትልን ጥንቃቐን ክትገብር ዝሕግዙ ሞያዊ ሓበሬታ ብቐጻሊ ከም ዝወሃብ ብምግላጽ፣ ውሕስነት ቀረብ ደም ንምርግጋጽ ሕብረተሰብ ወለንታዊ ልግሲ ደም ክዕዝዝ ጸዊዑ። እዚ ድምጺ ሓፋሽ ኤርትራ እዩ። ብ5 ሕዳር ካብ ሰሜናዊ ምዕራብ ካሜሩን ዝተጨውዩ ኣስታት 80 ተምሃሮ ትማሊ ናጻ ከም ዝተለቁ ማዕከናት ዜና ሓቢረን። እቶም ተምሃሮ ብኸመይ ከም ዝተለቁ ዝተዋህበ ሓበሬታ እኳ እንተዘየለ፣ ምስቶም ጨወይቲ ብዝተገብረ ምርድዳእ ናጻ ወጺኦም ክኾኑ ከም ዝኽእሉ ግን ግምታት ኣሎ። እቶም መብዛሕትኦም ካብ 10 ክሳብ 14 ዓመት ዝዕድሚኦም ተምሃሮ ኣብ ከተማ ባሜንዳ ካብ ዝርከብ ኣሕዳሪት ቤት ትምህርቲ እዮም ዛጊት መንነቶም ብዘይተነጸረ ዕጡቓት፣ ሓደ ካብኦም ግን ምስቶም ተምሃሮ ዝመሃር ዝነበረ ምዃኑ ተገሊጹ ኣሎ። እቲ ጭውያ ኣብ መንጎ ተዛረብቲ ቋንቋታት እንግሊዝን ፈረንሳን ዝኾኑ ዜጋታት እታ ሃገር ተፈጢሩ ምስ ዘሎ ዘይምቅዳው ምትሓዝ ከም ዘለዎ እዩ ዝግለጽ ዘሎ። ድሕሪ ምዝዛም ካልኣይ ኲናት ዓለም፣ 80 ሚእታዊት ካብ መሬት ካሜሩን ኣብ ትሕቲ ግዝኣት ፈረንሳ፣ ዝተረፈ 20 ሚእታዊት ድማ ኣብ ትሕቲ ግዝኣት ብሪጣንያ ከም ዝኣተወ ዝሓበሩ ጸብጻባት፣ መግዛእታዊ ሓድጊ ንሰላም እታ ሃገር ዘሪግዎ ከም ዘሎ ብተወሳኺ ኣነጺሮም። እስራኤል፣ ሶርያ ካብ ሩስያ ዝዓደገቶ S-300 ዝተሰምየ ጸረ ሚሳይል ከተጥቅዖ ምዃና ኣጠንቂቓ። እቲ ናይ ሩስያ ዘመናዊ ጸረ ሚሳይል ብቐንዱ ነቲ እስራኤል ኣብ ሶርያ ተካይዶ ዘላ ንጥፈታት ንምዕጋት ዝዓለመ ምዃኑ ዝገለጸ ሚኒስትሪ ምክልኻል እስራኤል፣ ኣብ ጥቕሚ ክውዕል ምስ ዝጅምር ግን ክሃርሞ ምዃኑ ኣፍሊጡ ኣሎ። ሩስያ ክመጽእ ናይ ዝኽእል ሳዕቤናት ተሓታቲት ምዃና ዝገለጸ ሚኒስትሪ ምክልኻል እስራኤል፣ ሩስያ ኣብ ጥቕሚ ከይውዕል ክትዓግቶ ጸዊዑ ኣሎ። እስራኤል ዝሓለፈ ወርሒ መስከረም ነፋሪት ሩስያ ኣብ ሶርያ ሃሪማ ድሕሪ ምውዳቓ፣ መንግስቲ ሩስያ ነቲ ጸረ ሚሳይል ናብ ሶርያ ክለኣኽ ከም ዝወሰነ ጸብጻባት ይሕብሩ። ምልኣኽ እቲ ጸረ ሚሳይል ብጉዳይ ሶርያ ኣብ መንጎ ሩስያን እስራኤልን ተፈጢሩ ንዘሎ ዘይምቅዳው መሊሱ ከም ዘጋድዶ ወተሃደራውያን ተንተንቲ ይገልጹ። ሩስያ S-400 ዝተሰምየ ዝተራቐቐ ጸረ ሚሳይል ንቻይና፣ ህንድን ቱርክን ክትሸጠለን ተሰማሚዓ ከም ዘላ ብተወሳኺ ተፈሊጡ። ኣብቲ ክሳብ ቀዳም ዝጸንሕ ቻይና ኣብ ከተማ ሻንጋይ ተእንግዶ ዘላ ኣህጉራዊ ኤክስፖ እታው ብዝኸፈቶ ዕድላት 13 ብመንግስቲ ቻይና ዝውነና ትካላት ኣብቲ ኤክስፖ ፍርያተንን ዝህቦ ኣገልግሎትን ዘንጸባርቕ ምርኢት ኣቕሪበን ምስ ዝርከባ ዝተፈላለያ ትካላት ካልኦት ሃገራት ነፍሲ ወከፈን ኣስታት 1.4 ቢልዮን ዶላር ዝግመት ስምምዓት ተፈራሪመን ከም ዘለዋ ተገሊጹ። እቲ ዝተኸተመ ስምምዓት ከም ጽላት ኢንዱስትሪያዊ ስርሓት፣ ተሽከርከርቲ፣ ህንጸት መራኽብ፣ መራኸቢታትን ሕርሻ ውጽኢትን ዝኣመሰሉ ሓያሎ ጽላታት ዝሽፍን ምዃኑ ተገሊጹ። እቲ ዝተኸተመ ስምምዓት ንመጠን እታው ቻይናውያን ትካላት ብልዑል መጠን ዘዕቢ ክኸውን ከሎ፣ እዚ ድማ ቻይናውያን ትካላት ምስ ትካላት ካልኦት ሃገራት ዘለወን ምትሕንፋጽ ዘደልድልን መጠን እታው ቻይና ኣብ ምዕባይ ልዑል ኣስተዋጽኦ ከም ዘለዎን ተገሊጹ። ኣብ ዝመጽእ መዓልታት እውን ተወሳኺ ስምምዓት ክኽተም ትጽቢት ከም ዝግበር ዝሓበሩ እቶም ክኢላታት፣ እቲ ኣህጉራዊ ኤክስፖ ቻይናውያን ትካላት ካብ ግዳማውያን ትካላት ክረኽብዎ ዝኽእሉ ረብሓታት ንምንጽጻር ከም ዝሕግዝ ተፈሊጡ። ፕረዚደንት ቻይና ሺ ጂንፒንግ ኣብ መኽፈቲ ናይቲ ኤክስፖ ኣብ ዘስምዖ ቃል፣ ሃገሩ መጠን ቀረጽ እታው ብምግዳል እታው ፍርያት ካልኦት ሃገራት ንምዕባይ ዓሊማ ክትሰርሕ ምዃና ገሊጹ ኣሎ። ኣብዚ ኤክስፖ ሻንጋይ ካብ 300 ሃገራት ዝመጻ ልዕሊ 3000 ትካላት ፍርያተን ኣቕሪበን ከም ዘለዋ ንምፍላጥ ተኻኢሉ ኣሎ። ኪዳን ሰሜን ኣትላንቲክ ኔቶ ምስ ጣሊባን ቀጥታዊ ዘተ ከካይድ ከም ዝደሊ ሓቢሩ። ጸሓፊ እቲ ኪዳን ኣብ ከተማ ካቡል ኣብ ዝሃቦ መግለጺ፣ ወተሃደራዊ ቅልውላው ኣፍጋኒስታን ብሰላም ንምዕራፍ ምስ ጣሊባን ክዝቲ ቅሩብ ምዃኑ ብምግላጽ፣ እቲ ዕጡቕ ጉጅለ ተመሳሳሊ ድሌት ከርኢ ጸዊዑ ኣሎ። ካብ 2001 ጀሚሩ ኣብ ኣፍጋኒስታን ኣትዩ ዘሎ ኔቶ፣ ጣሊባን ንምድምሳስ ወተሃደራዊ ስርሒታት ከካይድ ጸኒሑ ኣሎ። መራሒት ናይቲ ኪዳን ኣሜሪካ ኣቐዲማ ምስ ጣሊባን ቀጥታዊ ዘተ ከተካይድ ከም እትደሊ ምግላጻ ተፈሊጡ እዩ። መንግስቲ ኣፍጋኒስታን ብወገኑ ጸጥታዊ ዘይምርግጋእ ሃገሩ ብሰላም ንምዕራፍ ምስ ጣሊባን ዘተ ከካይድ ብተደጋጋሚ ክጽውዕ ጸኒሑ ኣሎ። ይኹን እምበር ጣሊባን ኣብታ ሃገር ዘሎ ሰራዊት ኪዳን ሰሜን ኣትላንቲክ ኔቶ ከይወጸ ንዘተ ቅሩብ ከም ዘይኮነ እዩ ክገልጽ ጸኒሑ። ሽበራዊ ዕጡቕ ጉጅለ ጣሊባን ኣብ ኣፍጋኒስታን ከካይዶ ዝጸንሐ መጥቃዕትታት ብዝሰፍሐ መልክዑ ይቕጽሎ ከም ዘሎ ዝፍለጥ እዩ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ኣብ ዞባ ማእከል ኣብዚ ዓመት እዚ ልዕሊ 6,000 ዜጋታት መሬት ጤሳ ተዓዲሎም። ኣብ ንኡስ ዞባ ዒላ በርዒድ ንጥፈታት ሰራሕተኛታት ተሃድሶ ዓዲ ንምድንፋዕ ተዘትዩ። ክፍሊ መዋልዳን መወከሲ ሆስፒታል ባረንቱ ሰዓታት እትህቦ ኣገልግሎት ኣስፊሓ። ካብ ካሜሩን ዝተጨውዩ 80 ተምሃሮ ናጻ ከም ዝተለቁ ተገሊጹ። እስራኤል S-300 ዝተሰመየ ጸረ ሚሳይል ከተጥቅዖ ምዃና ኣጠንቂቓ። ዜና በዚ ይፍጸም።